سلام تخطتلتي مدبات مقالح سبورت نروم حاموس 24 مازيا حافشاوي زدالنا يوتحستو مدبنا علتاو في الساميتات سبورت انهم كدتالكم بخبرنا عدم እንግሊዛዊት ክለብ ማንቸስተር ዩናይትድ ንሓላው ርዳት አንድሬ ኦናና ንምትካ ንያን ኦብላክ ኣብ ዓይና ከም ዘተወቶ ዝገልጽ ጸብጻብ ወፂኡ ምህላው ተፈሊጡ እስፓኛዊት ክለብ አትሌቲኮ ማድሪድ ነቲ ነዊሕ እዋን ቁጽሪ ሓደ ሓላው ርዳታ ኮይኑ ዝተጻወተ ያን ኦብላክም ክትጽውዕ ወሲና ምህላዋ እዩ ዝንገርም ኣብ ዝሓለፈ ዓመታት ሓደ ካብቶም ዝወለጹ ሓለው ትርዳት ዓለም ኮይኑ ዝጸንሐ ያን ኦብላክ ኣብ 2020 ኣብ ዝለዓለ ጥርዙ ኣብ ዝነበረሉ እዋን 100 ሚልዮን ዩሮ ወይ ከዓ 88 ሚልዮን ፓውንድ ይግመት ነይሩ እዩ ኣብ እስፓኛ ዝወፀ ጸብጻብ ከም ዝሕብሮ አትሌቲኮ ማድሪድ ሕጂ ነዝወድ 32 ዓመት ተጻዋታይ ነቲ ዝረኽቦ ዘሎ መስተንክር ደሞዝ ክትከፍል ስለ ዘይትደሊ ነቲ ዝቐርበሉ ዕድመ ክትቅበል ድልውቱ ምዃና ይገልጽ ከም ዝፍለጥ ያን ኦብላክ ሰሙናዊ ደሞዙ 340,000 ፓውንድ ከም ዝበጽሕ ይንገርም እቲ ጸብጻብ ወሲኹ ማንቸስተር ዩናይትድ ምስ ብርክት ዝበላ ክለባት ፕሮሊግ ስዑዲ ዓረብ ኮይና ካብተን ንዑ ክተፍርም ዝደልያ 3 ክለባት ኤውሮጳ ምዃና ይሕበርም ተጻዋታይ እንግሊዛዊት ክለብ ሊቨርፑል ፌዴሪኮ ኪየሳ ዋንጫ ፕሪሚየር ሊግ ድሕሪ ምዕታር ብቕጽበት ካብታ ክለብ ክወጽእ ይደሊ ከም ዘሎ ተሓቢሩ ኣብ ቀረባ እዋን ቻምፒየን ፕሪሚየር ሊግ ክትከውን ኣብ ቀረባ መንገዲ ዘላ ክለብ ሊቨርፑል ኣብ ዝክራማት ኣብ ጋንታ ለውጢ ክትገብር ትኽእል እያ ተጻዋታይ እታ ክለብ ፌዴሪኮ ኪየሳ ድማ ምስ ዋና አሰልጣኒ አርኖ ስሎት ኣብ ሕማቅ ኩነት ድሕሪ ምውዳቑ ካብታ ክለብ ክወጽእ ከም ዝደሊ ይንገርም እቲ አሰልጣኒ ንብዙሓት ተጻዋቲ ከም በዓል መሐመድ ሳላሕ ቨርጅል ቫን ዳይክ ኢብራሂማ ኮናቴ ክመርጹ እንከሎም ካልኦት ከም በዓል ጆ ጎሜዝ ጃረል ኳንሳ ሃርቬይ ኢሎት ዝኣመሰሉ ተጻዋቲ ኣብዚ ዓመት ስፖርት ከምቲ ትጽቢት ዝገበርዎ ኣይተጻወቱን ኢጣልያዊ ናይ ክንፋት ቃይ ፌዴሪኮ ኪየሳውን ኣብ ክራማት 2024 ካብ ጁቬንቱስ ካብ ዝፍርም ድሓር ዋላ እኳ 2 ሾትታትን 2 ኣሲስትን እንተመዝገበ ካብ ዘካየዶም 12 ጸወታታት ግን ኣብ 3 ጥራሕ ጀሚሮም ዝሓለፈ ሰንበት ወዲ 27 ዓመት ኪየሳ ቅድሚ ናብ ሌስተር ሲቲ ዝገበርዎ ጉዕዞ ካብታ ናይ ሓደ መዓልቲ ጸወታ ካብ ሊቨርፑል ተገሊሉ كمون ازيت ناي كنفي تጻዋታይ ሓደ ሰነ ሞስኮት ምስጋር ክራማት ምስተኸፍተም ካፕታን ናይ መርሲሳይድ ክለብ ክሳገር ይኽእል እዩ ኢጣልያዊት ማዕከን ዜና ካልቾ ማርካቶ ከም ሰብሰበቶን ተዳ ኮይኑም እዚ ወዲ 27 ዓመት ተጻዋታይ ኣብ ዝክራማት ናብ ኢጣልያ ክምለስ ከም ዝኽእልን ሰለስተ ክለባት ከፈርሞ ይደልያ ምህላወንን ትሕብርም እቲ ጸብጻብ ከም ዝገልጾ እቲ ዝበለጸ ተግባራዊ ኣማራጺ ኢንተር ሚላን ምኾነት ክብል እንከሎም ምኽንያቱ ናይ ሕጂ ናይ ጸጋማይ ክንፊ ተጻዋታይ እታ ክለብ ኮርያ ኣብ ዝክራማት ካብታ ክለብ ክወጽእ ስለ ዝኽእል እዩ እንግሊዛዊ ታሪኻዊ አጥቃዒ ክለብ ሌስተር ሲቲ ጀሚ ቫርዲ ድሕሪ ሓያሎ ዓመታት ኣብ መወዳእታ ናይ ዝዓመቶ ስፖርት ካብታ ክለብ ክወጽእ ምዃኑ እታ ክለብ ኣፍሊጣ ወዲ 38 ዓመታት ቃዒ ጀሚ ቫርዲ ብሉጽ ኣምዝጋብ ሾቶ እታ ክለብ ክኸውን እንከሎም ካብ 496 ግጥማት 198 ሾቶታት እታ ክለብ ኣመዝጊቡ ከም ዘሎ ዝፍለጥ እዩ ድሕሪ እቲ ውሳነ መልእኽቱ ዘካፈለ ኣቦ እምበር እታ ክለብ ጀሚ ቫርዲ ፍሉይ ተጻዋታይ ኢሉ ኣብ ቦምበር እታ ክለብ ወሲኹ ካብ ተጻዋታይ ንላዕሊ ኣብ ሌስተር ሲቲ ፍሉይ ቦታ ኣሎ እታ ክለብ ንቫርድን ስድሩን ኩሉ ግዜ ድልውቲ ኢሉ ጀሚ ቫርዲ ቅድሚ 13 ዓመታት ኣብ ቻምፒየንሺፕ ኣብ ዝነበረትሉ እዋን ናብታ ክለብ ተጸምቢሩ ነዊሕ ዓመታት ድማ ኣብ ኪንግ ፓወር ግዜ ኣሕሊፉ እዩ እዚ ሓያል ተጻዋታይ ኣብታ ክለብ ኣብ ዘሕለፈሉ እዋን ዋንጫ ፕሪሚየር ሊግ ዋንጫ ኤፍኤ ካብ ዋንጫ ኮሚኒቲ ሺልድ ብሉጽ ኣምዝጋብ ሾቶ ፕሪሚየር ሊግን ኮይኑ ከም ዝነበረ ይፍለጥ
نقال زينا مسنحلف كلتا تتصاوت اسبانياويت كلب ريال مدريد كاب نايت مال صوتا تغديهم كم زوصو تغليصوم باسلطاني كارلو انشيلوتي تعلم ريال مدريد اب نايت مال مشت صوتا كلتا تتصاوتا بمسبرتي سينا كم زلا يحبرم لوس بلانكوس بمسبرتي نيكاما فينغان ديفيد الابانسينا بمهلام ابزمت ناي ال كلاسيكو صوتا مهلاوم اطراطاري كوينلوم دريت صوتا بزعباز غداي ريتو زهاب اسلطان تا كلب كارلو انشيلوتي نتي አንጻር ባርሴሎና ዝካድ ጾታ ከርቡ ትጽቢት አይግበርን ክብል መልሲቦም ነዚ ሲዒቡ ዝወፀ መግለጺ ከም ዝሕብሮ ድማ ኤድዋርዶ ካማቪንጋ ካብ ናይ ፍጻሜ ናይ ኮፓ ደርለይ ጾታ ዝተረፈ ዓመቶ ስፖርት ዘሎ ግጥማት ከም ዝወፀ ተገሊጹም ብዘካዚ ሪያል ማድሪድ ኤድዋርዶ ካማቪንጋ ካብ ዝወፅል ዋንጫ ክለባት ዓለም ከይበኩር ስክፍታ ከም ዘለዋ ይግለጽም اسبانياوያን ክለባት ሪያል ማድሪድን ባርሴሎናን ቀዳም ሰዓት 10 ተሓደ ድሕሪ ቀትሪ በቋጽራ ምብራቅ አፍሪካ ኣብ ፍጻሜ ኮፓ ደርለይ ክገጥማየን እንግሊዛዊት ክለብ አርሰናል ድሮን ጉዳይ ማርቲን ዙቢሜንዲ ቅድሚ ዝቅጽል መስኮት ምስጋር ምኽፋቱ ኩሉ ከተረጋግጸሉ ከም ትደሊ ኡምን ጋዜጠኛ ዴቪድ ኦርንስታይን ገሊጹም ዋና አሰልጣኝ ታ ክለብ ሚኬል አርቴታ ድሮ ምስጋነርስ ዓቢ መስኮት ምስጋር ክፍጽም ቃል አትይሎም እዚ ድማ ታ እንግሊዛዊት ክለብ ንሳልሳይ ተኸታታሊ ዓመት ስፖርት ኣብ ፕሪሚየር ሊግ ዓዲ እንግሊዝ ካልኣይ ደረጃ ክትሕዝ ኣብ ጉዕዞ ትርከብ ምህላዋዩ ይኹን እምበር ዓመት ስፖርት 2024-25 አርሰናል ገለፍ ፉሊ ክኸውን ይኽእል እዩ እዚ ማለት ካታ ክለብ ኣብ ፍርቅ ፍጻሜ ቻምፒየንስ ሊግ ኤውሮፓ ምስ ፈረንሳዊት ክለብ ፓሪስ ሰንት ጀርመን ክትገጥም ተዳልያ ምህላዋዩ እዛ ናይ ከተማ ለንደን ክለብ ኣብ ዝመጽእ ዓመትም ዝያዳ ቀጻሊ ብድሆ ከተካይድ እንተዳ ኮይና ግን ተጻዋቲ ምፍራም ኣድላይ ምዃኑ ኣይሰሓትን እታ ናይ ለንደን ክለብ መጻይ ዕድል ቶማስ ፓርቲን ጆርጂኖን ርጉጽ ኣብ ዘይኮነሉ እዋን ሓድሽ ኣካፋፋሊ ክተፈርምን ሓያሎ ተወሰኽቲ ተጻዋቲ ክተምጽእን ትኽእል እያ ኣብ ዝሓለፈ ኣዋርሕ ጀሚራ ነቲ ዝሓለፈ ክራማት ናብ ሊቨርፑል ምግዓዝ ዝነጸገ ምስ ሪያል ሶሲዳድ ዝጻወት ዘሎ ማርቲን ዙቢሜንዲ ድማ ንምፍራም ኣብ ውድድር ትመርሕ ከም ዘላ ብቐጻሊ ይግለጽ እዩ ከም መግለጺ ጋዜጠኛ ዴቪድ ኦርንስታይን ጋነርስ ፌርማ ዙቢሜንዲ ንምሓስ ብውሽጢ ትሰርሕ ከም ዘላን ነዚ ምስጋር ንምዝዛም ድማ ከም ዝቐርበት ይገልጽ ኣብ መወዳእታ ዋንጫ ዓለም ክለባት ምስ ዓለማዊ ወናኒ መሰል ዳዘን ኣብ ስምምዕ ድሕሪ ምብጽሖም ኣብ ዝክራማት ኣብ ዓዲ እንግሊዝ መደበራ ቴሌቪዥን ቻነል 5 ብነጻ ክመሓላለፍ ምዃኑ ተፈሊጦም እዚ ፈነወ ካብ 63 ግጥማት ናይቲ ውድድር 23 ግጥማት ብቐጥታ ክፍንዎ እዩ እዚ ማለት ድማ 4 ናይ 16 ዙር ግጥማትም 2 ናይ ርብዕ ፍጻሜ ጸወታ 1 ናይ ፍርቂ ፍጻሜ ጸወታ ክኸውን ከሎ ከም ድማ 15 ናይ ምድብ ጸወታት ነጻ ክፍንዎ እዩ እቶም ጸወታት ኣብ ዳዘን ውን ክረኣዩ ምዃኖም ዝሓበረት ዜና ንሳ ድማ ምስ ፊፋን መሰላት ናይ ውድድር 787 ሚልዮን ፓውንድ ድሕሪ ምስምማዕ ነተን ካልኦት 4 ጸወታት ብፍሊፕ ቴሌቪዥን ክትመሓላለፎ እያ ከም ዝፍለጥ ቻነል 5 ቅድሚ ሕጂ መሰል ዩሮፓ ሊግ ዝሓዘት ቻነል ክትከውን እንከላ ካብ 1997 ክሳብ 2012 ብቐጥታ ተመሓላልፍ ከም ዝነበረት ይግለጽ እንተኾነ እቲ ምስ ዳዘን ዋንጫ ዓለም ክለባት ዝተገብረ ስምምዕ ሓደ ካብቶም ትፍንዎም ዝለዓለ ስፖርታዊ ውድድራት ክኸውን እዩ ኣብዚ ሓዱሽ ሰፊሑ ዝመፀ 32 ጋንታት ዝሓቐፈ ውድድር ማንቸስተር ሲቲ ቼልሲ ሪያል ማድሪድ ባየር ሙኒክ ፓሪስ ሰንት ጀርመን ኢንተር ሚላን ጁቬንቱስ ዝሳተፈኦ ክኸውን እንከሎ ዳዘን ግን ነፍሲ ወከፍ ጸወታ ኣብ መላእ ዓለም ኣብ ኣፕሊኬሽን ብነጻ ክትዕዘቦ ከም ትኽእል ገሊጻ ኣላ زخبركم تحتتلتنا سلام كتالكم إن مسكنا نحجز بالنا مدبم نزي مثل نيرو عب زمت مدب خالق ساب نرخب سلام